ሰላም ዝኸበርኩምን ዝኸበርክንን ተኸታተልቲ ናይዛ መደብ ዝኾንኩም፣ ከመይ ኣለኹም? ኣነ እግዚኣብሔር ይመስገን ብጣዕሚ ጽቡቕ ኣለኹ። ንስኹም እውን ጽቡቕ ክትህልዉ ናይ ሙሉእ ምንዮተይን ተስፋይን እዩ። ስለዚ ሎሚ እምበኣር ከምዚ ትርእይዎ ዘለኹም ሓንቲ ቪድዮ ሒዘ መጺአ ኣለኹ። ንሳ ኸኣ ብዛዕባ ሓላፍነት ተሰሚዕካ ውላድካ ከመይ ጌርካ ከም ተዕብን ከምኡ እውን መሰል ናይ ኣቦነት ከም ዘለካን እየ ቁሩብ ብዓቕመይ ክገልጾ ክፍትን ደልየ ዘለኹ። ብመጀመርያ ግን ነዛ ቪድዮ ንኽሰርሕ ዘገደደኒ ምኽንያት፣ ቀዳመይቲ፣ ብዙሕ ሰብ ኣብ ዝተፈላለየ ኣጋጣሚታት ማለት እቶም ዘይተመርዓዉ ኣብ ዕርክነት ዘለዉ ግን ብሓደ ዝቕመጡ፣ ወሊዶም ግን ማለት ወላ እቲ ናይ ሓበሻ መርዓ ገይሮም መዛግጃ ቤታዊ መርዓ ስለ ደይገበሩ፣ መንግስቲ ዝፈልጦ ማለት እዩ፣ ኣብ ዘለዎ ቦታ ስለ ደይገበሩ፣ እቲ ቆልዓ ብስም ኣቦኡ ክጽዋዕ ኣይከኣለን። ስለዚ ኣበይ ከይዶም ብስሞም ከም ዘጸውዕዎ እውን ኣይፈልጡን። ሕጂ እዚ ጸገም ኣለና ኢሎም ብዙሕ ሰብ ይሓተኒ ነይሩ ኣብ ዝተፈላለየ ኣጋጣሚታት። እቲ ዝገርም ነገር ከኣኒ ንቡንደስ ኣምት ዝምልከቶ መሲልዎ፣ ዝምልከቶ ስለ ድመሰሎም ብዙሓት ሰባት ናብ ቡንደስ ኣምት ከይድኩም ሓቲትኩም ኢኹም። ቡንደስ ኣምት ግን እዚ ጉዳይ ናተይ ጉዳይ ኣይኮነን፣ ስለዚ ናብቲ ድምልከቶ ከይድኩም ሕተቱ ኢሉ ዘፋነወኩም ሰባት ኣለዎም። ብሓቂ እዚ ጉዳይ ንቡንደስ ኣምት ድምልከት ኣይኮነን። ኣብ ጀርመን ኩልና ከም ንፈልጦ ኣብ ዝኾነ ኣምት ከይድካ እንድሕር ከም ዝደልየ ኢልካዮም ንዕኦም እንድሕር ደይምልከት ኮይኑ፣ ንዓና ዝምልከት ኣይኮነን እዮም ድብሉኻ እምበር እቲ ናበይ ክትከይድ ከም ዘለካ እውን ኣይነግሩኻን እዮም። ስለ ዝኾነ ከኣ እቲ ሰብ ናበይ ከም ዝኸይድ ጠፊእዎ፣ ቆልዑቶም ብኣቦ ናይ ኣዲኦም እንዳተጸውዑ ብናይ ኣደ ስም እንዳተጸውዑ ይነብሩ ኣለዉ። እዚ ጥራይ ከይኣክል ካልኣይቲ ነዛ ቪድዮ ክገብር ዘገደደትኒ ምኽንያት፣ ቅድሚ ሰለስተ መዓልቲ ቢሉ ይኸውን ሓደ ሓውና ኣብ ዩትዩብ ቪድዮ ዝሰርሓ ነይራ። እሳ ከኣኒ ብዛዕባ gemeinsames Sorgerecht und Vaterschaftsanerkennung እዩ ክገልጽ ፈቲኑ ነይሩ። እታ ዘገለጻ መግለጺ ግን ናይ ብሓቂ 100 ፐርሰንት ጌጋ እያ። ንዓኣ ሰሚዕኹም ከይትደናገሩ። ሕጂ እውን እታ ዝተገብረት ቪድዮ ጽሒፈሉ ነይረ ንዕኡ ከማን እታ ቪድዮ ከውጽኣ ከም ዘለዎ፣ ላኑ 100 ብ100 ጌጋ ሓበሬታ እዩ ሂቡ ዘሎ። ስለዚ ኣነ ክብለኩም ዝደሊ መጀመርታ ናይ ውላድና ሓላፍነት ተወሊዱ ክሳብ እቲ ዓቕሚ ኣዳም ዝበጽሕ ሙሉእ ሓላፍነት ተሰሚዕና ኣብ ኩሉ ንጥፈታቱ ወሰንቲ ክንከውን ልክዕ ከም ኣዲኡ ንደሊ ኢና ትብሉ እንድሕር ኮንኩም gemeinsames Sorgerecht ግበሩ። ንሱ ኸኣ ኣበይ ኬድካ ኢኻ ትገብሮ? እንታይ ኢኸ ጠቕሚ ደለዎ እንድሕር ንሱ ገይረ? ትብል ትህሉ ትኸውን። ስለዚ ክቡር ሓወይ፣ ክብርቲ ሓፍተይ፣ መጀመርታ gemeinsames Sorgerecht ንኽልቴኻ እዩ ድምልከተካ። ወላ እታ ኣደ ኣይትድለ፣ ንስኻ ከም ኣቦ መሰል ኣለካ ንዓኣ ኣብ ዩገንዳ ኣምት ከይድካ ክትከሳ፣ ማለት ናይ ጥርዓን ታሽሙ ተቕርብ እሞ ንሶም ከኣኒ ናብቲ ድምልኮቶ ኣካል ክሳብ ቤት ፍርዲ ትበጽሕ ኢኻ። እንድሕር እታ ኣደ ኖኖ ኣነ alleine Sorgerecht እየ ዝደሊ፣ gemeinsam Sorgerecht ኣየድልየንን እዩ እንድሕር ትብል ኮይና፣ ንስኻ ክትከሳ መሰል ኣለካ። እዚ ኸኣ በየናይ ዓንቀጽ እዩ? ብ1627 ዓንቀጽ ኣለዎም ናይ ጀርመን ሕጊ። ሕጊ ገዘትስ። እሱ ኸ እንታይ ድብል? ክልቲኦም ኤልተርንታይል ጌማይንዛም ቨርኣንትቮርትሊሽ ፌር ዳስ ኪንድ ማለት እዩ። ክልቲኦም ሓላፍነት ተሰሚዕዎም ውላዶም ከዕብዩ። ሕጂ ኣብዛ ጌማይንዛም ዞርገሬሽት እቲ ኣቦ ብፍላይ ምስ እታ ዓርኩ ደይቅመጥ እንድሕር ኮይኑ ወይ ከዓ ምስታ ብፀይቱ ደይቅመጥ እንድሕር ኮይኑ፣ ቆልዓ እንድሕር ኣልዎም መሰል ኣለዎ ውላዱ ኣብ ሶምን ሰለስተ ግዜ ድዩ ብዘየገድስ ንሱ ከምቲ ዝጠዓሞ ናይ ስራሕ ግዜ እዩ ውላዱ ክርኢ። እሱ ጥራይ ደይኮነ ወላ መፃወቲ ክኸይድ ከሎ ክፃወት ንደገ ካብታ ዝደቐቐት ማለት እዩ። ጃኬት ተኸዲኑ ክወፅእ የብሉን እንድሕር ትብል ኮይና ታደ ንሱ ጃኬት ገይሩ ክወፅእ ኣለዎ ባህላይ እንድሕር ኮይኑ ንሳ ንበይና ወሳኒት ኣይኮነትን። ስለዚ ክልቲኦም ክሰማምዑ ኣለዎም እቲ ቆልዓ ብዘይህሰየሉ መንገዲ። እዚኣ ንእሽተይ ከም ኣብነት እየ ማለት እዩ ዝብለኩም ዘለኹ እምበር ኣብቲ ዓበይቲ ዓበይቲ ነገራት ካብቲ ዝደቐቐ ክሳብቲ ዝዓበየ ናይ ክልቴኹም ሓላፍነት መሰል ኣለኩም ብማዕረ። ንምሳሌ ሽፓርኮንቶ ከውፅእ እንድሕር ኮይኑ እቲ ቆልዓ ብዘየገድስ ካብታ ዝተወልደላ መዓልቲ ዲኹም ተውፅእሉ ወላ ኣብ ክንደይ ዓመቱ ንዓኹም ምልከት። ግን ሽፓርኮንቶ ከውፅእ ከሎ ብዘይቲ ናይ ኣቦ ምስምማዕ ማለት እዩ። ትቦ ክሰማማዓሉ ኣለዎ እቲ ውላድ ሽፓርኮንቶ ከውፅእ። ስኻ ብዘይቲ ናይ ኣቦ ፌርማ ሽዑ ዝኸውን ነገር የለን ማለት እዩ። ስለዚ ኣቦ ሙሉእ ሓላፍነት ኣለካ ኣብ ልዕሊ ውላድካ ማለት እዩ። እሱ ጥራይ ከይኣክል ኣብ ቤት ትምህርትታት ካብታ ኪንደጋተን ጀሚሩ ክሳብ እቲ ናይ ትምህርቲ ግዚኡ ዝውድእ ወሳኒ ክልቴኹም እቶም ኣቦን ኣደን ኢኹም። ክርዳእኩም ዘለዎ ኣብዚ ብሓንሳብ ስለ ዝተቐመጥካ ደይኮነ ወላ ኣብ በበይንኻ እንዳተቐመጥካ ገማይንዛም ዞርገሬሽት እንድሕር ኣሊካ እቲ ኣቦ ሙሉእ መሰል ኣለዎ ውላዱ ቤት ትምህርቲ ኪንደጋተን ንኽጅምር ማለት እዩ። ከምኡ ናብቲ ቀዳማይ ክፍሊ ክሳብ እቲ 12 ክፍሊ ድዩ ካልእን ካልእን ድበፅሕ። እዚ ንኽኸውን እቲ ኣቦ ክፍርመሉ ኣለዎ። ብምሉእ ልቡ ብምሉእ ሓላፍነት ተቐቢሉ ክሰርሓሉ ኣለዎ። ኣብ ዝኾነ ኣክቲቪቲ ናይቲ ቆልዓ ተሓታቲ ኣቦን ኣደን እሱ ጥራይ ከይኮነ ኣብ ኡንፋል ኣብ ዘጋጥመሉ ግዜ እቲ ቆልዓ ኣብ ክፃወት ኣብ ዝወፀሉ ግዜ ድዩ ወይ ቤት ትምህርትታት ኣብ ዝኸደሉ ግዜ ኡንፋል ኣጋጥመና እዩ ንኩላህና። እቲ ቆልዓ እውን ከምኡ። ሕጂ ኡንፋል ኣብ ዘጋጥመሉ ግዜ እውን እቲ ኣቦ እንድሕር ገማይንዛም ዞርገሬሽት እንድሕር ደይብልካ ሓደ ኣቦ ውላድካ ኣብ ሕክምና ኣብ ኣፍ ሞት እንከሎ ክትርኢ ኣይፍቀደካን እዩ። እንድሕር ገማይንዛም ዞርገሬሽት ኢልካ ግን ሙሉእ ሓላፍነት ኣለካ። እቶም ሓካይም እውን ንዓኻ ሙሉእ ሓበሬታ ክቡኻ እቲ ዘሎ ኩነታት ክገልጹልካ ሙሉእ ሓላፍነት ኣለካ። እንድሕር ዘይብልካ ገማይንዛም ዞርገሬሽት ግን መሰል የብልካ። ስለዚ ይሕዋት ኩልኹም ናይ ውላድኩም ሓላፍነት ተሰሚዕኩም ውላድኩም ከተዕብዩ እላወበኩም። እዚ ግን ኣበይ ከይድና ኢና ንገብሮ? ኣበይ ከይድና ከም ንገብሮ እውን ኣይንፈልጥን። ወላ እንተ ኣበይትካ እታ ሰበይቲ እውን ኣበይ ከይድካ ከም ትኸሳ እውን ኣይትፈልጥን። እዚ ኣብ ዩጋንዳ ኣምት ከይድኩም ጥራይ ኢኹም ትገብርዎ። ኣብ ዝኾነ ቦታ ከይድካ እዚ ኣይግበርን እዩ። ኣበይ ኢኻ ትኸይድ? ዩጋንዳ ኣምት። ዩጋንዳ ኣምት ከይድካ ጌማይንዛም ዞርገሬሽት ኣንትራክ ትገብር። ሽዑ ብኡ መሰረት ከዓ ኣቦን ኣደን ኢኻ ኣብዚ ግን ትቐርብ። ክርዳእኩም ዘለዎ ኣቦን ኣደን ኣብታ ዝተዋሃበትኩም ናይ ተርሚን መዓልቲ ከይድኩም ፓስኩምን ኣውስዋይስኩምን ኣይትረስዑ። እታ ኣንትራክ ትገብርዋ ነናትኩም ወረቐት ትወሃበኩም እዩ። ሽዑ እዚ ግን ብዝያዳ ማለት ሓጎፅጎፅ ደይብሉ መዓስ ተገበርካዮ ይሓይሽ ንዝብል እዚ እታ ሰበይቲ ነብሰ ጾር እንከላ እንተገበርካዮ ብዝያዳ ይቐልል። ላዕልን ታሕትን ኣይትብልን ኢኻ። እታ ኣደ ነብሰ ጾር እንከላ መዓልቲ ሕርሳ ከይኣኸለ፣ ንምሳሌ ብሓምሻይ ወርሓ ናይ ጥንሲ ግዜኣ፣ ሻድሻይ ወርሓ ናይ ጥንሲ ግዜኣ እንድሕር ተርሚን ሒዝካ፣ ቅድሚ እቲ ምሕራሳ ደሎ፣ ምክንያቱ መዓስ ከም ትሓርስ ኣይትፈልጥን ኢኻ። ካብ ሻውዓይ ወርሒ ዘሎ ሹር ኣይኮንካን፣ እንታይ ሽሙ፣ ክሳብ 9 ወርሒ ክትጸንሕ ትኽእል፣ ዘይክትጸንሕ ትኽእል። ሕጂ ከለ ጋና ከይድካ ነዚ እንተገበርካዮ ንኹሉ ነገር ይቐለልካ ማለት እዩ። ንዝኾነ ይኹን ግን ዩገንዳኣምት እዮም ድገብርዎ፣ ምስ ዩገንዳኣምት ክትዘራረብ ኣለካ። ኖ፣ ኣነ ገማይንዛም ዞርገሬሽት ኣይገብርን እየ ትብል እንድሕር ኮይና እውን፣ እቲ ናይ ክሲ መሰረት ካብ ዩገንዳኣምት እዩ ድጅምር። እሶም ከዓ ናብቲ ድምልከቶ ቤት ፍርዲ የሕልፍዎ ማለት እዩ። እቲ ጉዳይ ተረኣዩ ከዓ እንድሕር ንስኻ ካብቲ ንሳቶም ዘይኣምልሉ ነገራት ነፃ እንድሕር ኮንካ፣ ገማይንዛም ዞርገሬሽት ይወሃበካ። ናይ ውላድካ ሓላፍነት፣ ናይ ምዕባይ ሓላፍነት ከዓ ኣብ ርእሲኻ ይኸውን ማለት እዩ። ካልኣይቲ ፋተርሻፍት ኣንኤኬኑንግ። መጀመርታ ባድ ዝረሳዕኽዋ፣ እዛ ገማይንዛም ዞርገሬሽት ንዝተመርዓኹም፣ ብፍላይ እዞም መዘገጃ ቤታዊ መርዓ ዝተመርዓኹም፣ መንግስቲ ዝፈልጠኩም፣ ንዓኹም ዝምልከት ኣይኮነን። እስኹም ኣውቶማቲካሊ እዩ ድኸይድ፣ ኣየድልየካን እዩ። ድሕሪ ምርዑዋት ኮይንኩም ሙሉእ ብሙሉእ ሓላፍነት ኣለካ ኣቦ። እዚ ኸዓ ኣውቶማቲካሊ ስለ ድኸይድ፣ ብዙሕ ሓጎፅጎፅ ዘለዎ ኣይኮነን፣ ንዓኹም ድምልከት ኣይኮነን። እዚ ንመን እዩ ድምልከት? ነቶም ወላ ናይ ሓበሻ መርዓ ጌርና ግን መዘገጃ ቤት ዘይገበርና ንዕኦም እዩ ዝምልከት። ስለዚ ኣብዚ ምድንጋር ቁሩብ ከይፍጠር ኢለ። ሕጂ ናብዛ ካልኣይቲ ኸዓ ንኸይድ። ፋተርሻፍት ኣንኤኬኑንግ። ፋተርሻፍት ኣንኤኬኑንግ እውን ናይ ኣቦነት መሰል ትበካ ማለት እዩ። እታ ኣደ፣ እወ ውላደይ ካብ ኩስቶ ኩስቶ ዝተባሃለ ወሊደዮ ኢላ ናይ ኣቦነት መሰል ትበካ እሞ እቲ ቆልዓ ብስም ኣቦኡ ይፅዋዕ ማለት እዩ። እሳ እንድሕር ናይ ኣቦነት መሰል ዘይሃበትካ ግን፣ ዕድል የብልካን እቲ ቆልዓ ብስምካ ክፅዋዕ፣ ብስማ እዩ ክፅዋዕ ማለት እዩ። ብዝኾነ ግን እዚ ኸ ኣበይ ከይድና ኢና ንገብሮ ንትብሉ፣ እዚኣ ፋተርሻፍት ኣንኤኬኑንግ ኣብ ክልቲኡ ክንገብራ ንኽእል ኢና፣ ወይ ኣብ ዩገንዳምት ከፊልና ገንዘብ ማለት እዩ፣ ወይ ከዓኒ ኣብ ሽታንድስኣምት ክንገብራ ንኽእል ኢና። እዚኣ እውን ብዝያዳ ትቐለልና መዓስ እያ እንድሕር ኢልና፣ እታ ሰበይቲ ነብሰ ጾር ከላ ምስ ንገብሮ ብዝያዳ ይቐለልና። ምክንያቱ እንድሕር ክልቲኡ እዚ ዝበልክዎ እንድሕር ቅድሚ ምሕራሳ እንድሕር ጌርካያ ጸኒሕካ፣ ሕርስ ምስ ኣበለት፣ እቲ ሽታት መጺኡ ይሓተካ እዩ፣ ወይ ባዕልኻ ወረቓቕቲ ተብጺሕካ ናብ ሽታት። እሱ ካብ ቡንደስላንድ ናብ ቡንደስላንድ ይፈላለ እዩ። እንደገና ካብ ሽታት ናብ ሽታት እውን ይፈላለ እዩ። ገሊአን ሽታት ባዕለን መጺአን ኣብ ክራንክንሃውስ ከለኻ፣ እታ ኣደ ከላ ማለት እዩ፣ መጺአን ሙሉእ ኦርኒክን እቲ ደድሊ ወረቐትን ሽዑን ሽዑን ዝወስዶ። ገሊአን ከዓኒ፣ ባዕልኻ ከይድካ ተብጽሓለን ወረቓቕቲ ኣለዋ። እዚ ወላ ሓንቲ ተኣሽሙ ኣይኮነን፣ ከካምቲ ኣሰራርሓ ናይቲ ከተማ እዩ ማለት እዩ። እዚ ክልቲኡ ግን እዚ ዝበልክዎ እንድሕር ቅድሚ ምሕራሳ ጌርካዮ ብዘየገድስ እታ ኣደ ኣብ ትሕተተሉ ግዜ ወረቓቕቲ ማለት እዩ። ክልቲኡ እዚ ወረቐት እዚ ነናትካ ኣለካ፣ ኣቦን ኣደን። ሕጂ ነቲ ዝሓተተካ ኣካል፣ ክልቲኻ ወረቐትካ ተሪኢኻ ማለት እዩ። ሕጂ እታ ኣደ እቲ ወረቓቕታ ክልቲኡ ናይቲ ገማይንዛም ዞርገሬሽትን እቲ ፋተርሻፍት ኣንኤኬኑንግ ክልቲኡ ሒዛቶ ትኸይድ እሞ ብኡ መሰረት እቲ ቆልዓ ብናይ ኣቦኡ ስምን ብናይ ሓባር ናይ ምዕባይ መደባትን ወይ ከዓ እቲ መሰላትን ይኸይድ ማለት እዩ። እቲ ናይቲ ቆልዓ ናይ ምዕባይ ፕሮግራም። ስለዚ ኣብዚ ግን ምድንጋር ከይፍጠር ኖርማል፣ ብፍላይ እዘን ኣነ ውላድ ጥራየ ካባኻ ዝደሊ፣ ውላድ ጥራይ ዘድልየኒ እምበር ካልእ ናይ ምዕባይ ሓላፍነትን ካልእን ካልእን ባዕለይ ክወስድ እየ ኢለን ድጠንሳ ካባኹም እውን ኣለዋ። ስለዚ ነዚ ቁሩብ ልብም እንተበልኩምሉ ጽቡቕ እዩ። ምኽንያቱ እንድሕር gemeinsam Sorgerecht ጌርካ ምሉእ ሓላፍነት ኣለካ ኣብ ኩሉ፣ ማለት ኣብ ኩሉ እቲ ጉዕዞታት ናይቲ ቆልዓ፣ ኣብ ነብሲ ወከፍ ጉዕዞ ሓላፍነት ኣለካ፣ ሙሉእ ሓላፍነት ኣለካ ማለት እዩ። ዝኾነ ነገር ዝመፀ ይምፃእ። ከምኡ እውን እቲ Vaterschaftsanerkennung እንድሕር ጌርካ፣ ብፍላይ ኣብ ጀርመን ትቕመጡ፣ እዚኣ እንድሕር ባዕለይ ከዕብዮ ቆልዓ ገለ ትብል ኮይና፣ እታ ኣደ ጥራይ ንኽትወልድ እንድሕር ናባኻ ቀሪባ፣ እዚአን ክልቲአን ዘይምግባር። ምኽንያቱ ጽባሕ ንጎ Jugendamt ከም ዘይትሰርሕ ክገብሩኻ እዮም። ከም ዘይትሰርሕ ክብለካ ከለኹ፣ ንምሳሌ ክልተ ቆልዑት እንድሕር ወሊድካላ እሞ ኸዓ ምስኣ ደይትቕመጥ፣ ባዕለይ ከዕብዮም ኢላ፣ እስኻ ወላ ሓንቲ ደይ ትወልድ፣ ጥራይ ንምውላድ እምበር ናይ ምዕባይ ሓላፍነት ከም ዘይብልካ ነጊርካያ ከተብቅዕ፣ እዚአን ክልቲአን እንድሕር ጌርካየን፣ እዋ ወዲ መን ኢለ ክጽውዖ ገለገለ ኢላ ይዕሽያትካ። እዚአን ክልቲአን እንድሕር ጌርካየን፣ ጽባሕ ንግሆ ንስራሕ ከም ዘይትወፍር ክትፈልጥ ኣለካ። ምኽንያቱ እስኻ ስራሕ ትወፍር እንድሕር 300ን ገለን ካብ ደሞዝካ እንድሕር ቆሪጾም ወሲዶም Jugendamt ንዓኣ ዝብዋ ኮይኖም፣ ንስኻ ጥራይ ጁባኻ ክትተርፍ ኢኻ። ምስኡ ገዛ ክራይ ኣለካ፣ ቀለብ ደይብልካ ክትተርፍ ኢኻ። ስለዚ ብዚኣ ንእሽተይ ምጥንቃቕ ከተድልየኩም እያ። ብዝኾነ እዚ ክዛረቦ ደልየ ዝነበርኩ ነዚኣ ትመስል። ደስ ኢላትኩም እቶም ኣብ ተግባር ከተውዕልዋ ትደልዩ፣ እቲ መንገዲ እቲ መስርሕ እዚ እዩ። ስለዚ ካብዚ ወፃኢ ካልእ ኣምት ድምልከቶ የለን። Jugendamt ጥራይ ድምልከቶም። ከም ዝበልኩም ናይዛ Vaterschaftsanerkennung ከዓ Standesamt እውን ብዘይ ገንዘብ ክገብሩልካ ይኽእሉ እዮም። Jugendamt ብገንዘብ እዮም Vaterschaftsanerkennung ድገብሩልካ። እቶም Standesamt ግን ohne ገንዘብ እዮም ነዚኣ Vaterschaftsanerkennung ድገብሩልካ። ስለዚ ኣኣበይኑ ክትገብሮ እውን ትኽእል ኢኻ። እዚ ኮይኑ ኣብ Jugendamt ጥራይ ክልቲኡ ክንገብሮ ትብሉ ተኮይንኩም ከዓ ገንዘብ ከፊልኩም ክትገብርዎ ትኽእሉ ኢኹም። ስለዚ ደስ ኢላትኩም ክትከውን፣ ሓጋዚት ክትከውን እዛ ቪድዮ እውን ተስፋ እንዳገበርኩ፣ ሰላም መዓልቲ። ቻው።